ዕለት ሾሞንተ ሕዳር በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት ሾሞንተ ሕዳር በዛ ዕለት እዚኣ እቶም ስጋ ዘይብሎም 4 እንስሳ በዓሎም እዩ። ንሳቶም ሰረገላ ናይ እግዚአብሔር ጸወርቲ መንበሩ ንኣምላኽና እዮም። ዮሐንስ ወንጌላዊ ብራእዩ ብዛዕባኦም ከም ዝኽብል ምስክር ኮይኑ እዩ። ኣነ ኣብ ሰማይ መንበር ረኣኹ፣ እቲ ኣብኡ ዝቕመጥ ድማ ካብ ፀሓይን ካብ መብረቕን ዝበርህ እዩ። ኣብ ማእከሉ ኣዒንቲ ዝመልኦም 4 እንስሳ ረእኹ። እቲ ሓደ ምስሊ ገጽ ኣንበሳ፣ እቲ ካልኣይ ምስሊ ገጽ ላሕሚ፣ እቲ ሳልሳይ ምስሊ ገጽ ሰብ፣ እቲ ራብዓይ ምስሊ ገጽ ንስሪ ኣለዎም። ኣብ ነፍሲ ወከፎም ከዓ 6 ኣኽናፍ ኣለዎም። ንሳቶም ለይትን መዓልትን ዓዊሎም ከምዚ ይብሉ፣ ቅዱስ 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 እግዚአብሔር ጎይታ ሰራዊት፣ ፍጹም ክብሪ ምስጋናኻ ሰማያትን ምድርን ሙሉእ እዩ። ኢሳይያስ እውን ከምዚ በለ፣ ኣነ ንእግዚአብሔር ጎይታ ሰራዊት ኣብ ነዊሕን ልዕል ዝበለን መንበር ተቐሚጡ ረኣኽዎ። እቲ ቦታኡ ምስጋና ዝመልአ እዩ። ሱራፌልን ኪሩቤልን ከቢቦሞ ንሱ ኣዝዩ ዘፍርህ እዩ በለ። ንሳቶም ነፍሲ ወከፎም 6 ክንፊ ኣለዎም። ብክልተ ክንፎም ገጾም ይኸድኑ፣ ብክልተ ክንፎም እግሮም ይኸድኑ፣ ብክልተ ክንፎም ድማ ካብ ሓደ ወሰን ናብቲ ሓደ ወሰን ዓለም ይነፍሩ። ቅዱስ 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 እግዚአብሔር ጎይታ ሰራዊት፣ ፍጹም ክብሪ ምስጋናኻ ሰማያትን ምድርን ሙሉእ እዩ ከዓ ይብሉ ነበሩ። ዳዊት ከዓ ኣብ ልዕሊ ኪሩቤል ተወጢሑ ነፈረ በለ። ደጊም እውን ኣብ ልዕሊ ኪሩቤል ዝነብር ንምድሪ አንቀጥቀጣ በለ። ሕዝቅኤል ከዓ ብዛዕባ እዚ ሰረገላ ከምዚ በለ፣ ኣነ ካብ ሰማይ ዝለኣኽ ወይ ዝነፍስ መልኣኽ ረኣኹ። ኣብኡ ከዓ ሓዊ ዝኸቦ ደመና፣ ከምኡውን 4 እንስሳ ዝሽከምዎ መንበር ብርሃን። ንሳቶም ነፍሲ ወከፎም 4 ገጽ 6 ኣኽናፍ ዘለዎም እዮም። እቲ ሓደ ናብ ዝነቐሎ ኩሎም ይኸዱ፣ ለይትን መዓልትን ካብ ኣፎም ምስጋና ኣየቋርጹን። ዓዊሎም ከዓ ቅዱስ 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 እግዚአብሔር ጎይታ ሰራዊት፣ ፍጹም ክብሪ ምስጋናኻ ሰማያትን ምድርን ሙሉእ እዩ ይብሉ። ዮሐንስ ወንጌላዊ ከዓ ሃሌሉያ መድኃኒትን ሓይልን ንኣምላኽና ዝብል ቃል ሰማዕኩ በለ። እቶም 4 እንስሳ ፍግም ኢሎም ሰገዱ። እቶም 24 ካህናት ሰማይ ከዓ ንኹሉ ዝገዝእ እግዚአብሔር ነጊሱ እናበሉ የመስግኑ ነበሩ። ድሕርዚ ድማ ንኣምላኽና ብመሰንቆን ብመዝሙርን ኣመስግንዎ ዝብል ቃል ሰማዕኩ በለ። ከም ብሓድሽ ድማ ከም ነጎድጓድ ዝበለ ቃል ብዙሓት ኣሕዛብ ንኹሉ ዝሓዘ እግዚአብሔር ነጊሱ እዩ ዝብል ቃል ሰማዕኩ በለ። ነዞም 4 እንስሳ ብዛዕባ ክብሮም ዝምልከት ካብ ብሉይን ሓዲስን ብዙሓት መጻሕፍቲ መስኪሮም እዮም። እግዚአብሔር ከዓ ምእንቲ ኩሉ ፍጥረት ክልምንዎ ናብኡ ቀረባ ገይርዎም እዩ። ገጽ ሰብ ምእንቲ ፍጥረት ደቂ ሰብ ይልምን፣ ገጽ አንበሳ ምእንቲ ኣራዊት ይልምን፣ ገጽ ላሕሚ ምእንቲ እንስሳ ይልምን፣ ገጽ ንስሪ ምእንቲ ኣዕዋፍ ይልምን። ንሳቶም ካብ ኩሎም ናይ ሰማይ ሰራዊት ናይ ሰማይ ሓይላት ናብ እግዚአብሔር ዝቐረቡ እዮም። ምእንቲ እዚ መምህራን ቤተ ክርስቲያን መዘከርታኦም ክንገብር ኣብ ኩሉ ዓለም ከዓ ኣብያተ ክርስቲያናት ክህነጸሎም ኣጽኒዖም ኣዚዞም እዮም። ንሳቶም ምእንታና ኾነ ምእንቲ ኩሉ ፍጥረት ንእግዚአብሔር ይልምንዎ እዮም። ኣማላድነቶም ምስ ኩልና ይኹን ዘለዓለም ዓለም አሜን። ሰላም ለክሙ ኪሩባውያን አፍራሱ ለመሃይም ንጻድቅ
انت ورق أكل رأسو حابز أملاك انزت تصورو بأترونسو لألجي جيو سب ولألهي أبسو سألو مدهانيته وهيوته هسو سلام لكم كيروباويان أفراسو نحقنيا أمون أملاخ ناي ورق أخلي رأسو نابز أملاخ زي نتصورو بأترونسو نزتغاغيو سباتن كمون نزأبسو لمنو مدحانيت هيوتون دليو هسو من قلفلسو وهورو أبويها زقديمو لأجزي كبرا زمزعات وبعلكمو كيروباويان أربع نسألكمو نتصروا كمتريئي هابا مفقد ولد وأمو اسم بزوحات أعينت بكمو نابز خدوون زقعزوون أبوتاتها نايك أدم نقزي كبرا زمزقت ببعالكم كيروباويان أربعة نلمنوكم كمتريئت أمتوا نافقاد ولد وأمو وأم نسخاتكم بزوحات عينتي زلوكم يخوم بزعلت زيئة نأفنين لك أمل أختي كابر بعت لك أنات حادة زخوانة بعلو إيو نسو مسورافيل منبر مسقانا زحلو إيو هينوك بزعباو خمس بلي ناتي بيت بزوريا أو سورافيل كيروبيل أفنين يخبوو نساتهم زيد قسو نلعو المنبر مسقانا أو زحلو إيوم بلي أما لادنتو سانا يخون زل ألم أمين سلام لك ذاتك يدس تسلستو وتعصن زلف لمن برسبهات أكيوتو عفنين ملعك انزل هيروتك أعكتو لقيقا هي أمت سيرو صحفتو مصحف إداي يتهدق باتيتو سلام نعخا التقدس سلستنتو كل سعون التسنع نمن برمسقانا حلوانتو عفنين ملعك نحياونتكا مسغاناو أزنتو نجيغاي نادم سسكا صحفتو مصحف عداي أي تحدق بينو أي تحدق باتيتو بزعلت زيا مذكرتا ليك كهنات يوحنس كمون نغوس استيفان نغوس قسطنطينوس مسقل زتغلصلو علتيو بركاتهم سانا يخون زلعلم عالم امين سلام لقسطنطينوس منفس لبنا زاطببو بأمين كريستوس يسرع ويغسص حزبو بذاتي إلت أمثال كواكبت بأمأتبو بدي بأراتو انزحلو سكيبو بفلق كيسون رئي ونتصر صلبو سلام لقسطنطينوس منفس لبنا زاطببو بأمنة كريستوس كم حدر كقسسون حزبو بزعلت زيا أمثال كواكبتي بأمعتبو أبعراتو خلو دقيسو سكيبو أبروبا كيسون رأي تملكتون صلبو تملكتون مسكال بزعلت زيا أبا كفريا عرفه إذا قدس زي قدم أرماوي ود مكونن أرماو نبره كم معلتات حدا معلتي كاب دبر أبا باكوميس حدا منوكوس مرقوريو إذا سمو نابتعدى أتوي كريستيان كم زخون كأتنبيلو لحد قرب معلتات سراويتو أكيبو سبات كمارخ أدباراتون كتف إلو نام مدرق بسخده ناب دبر أبا باكوميس مسبس حي أبا منيت نابو وزي انتاي دليخا إلو حاتتو نسوخا حساباتو لويتو أنا نأبا منيت إدليو اللخو بولو إتا أبا منيت أنا إيه بولو كفريا أزم السمعي بينو فلي أبولو مو لبس منكسنا خلبسو لمونو نسوخا حراي بولو كاو سراويتو ناب عدوم ملسوم إتا أبا منيت أتأميقو ألباس منكسنا ألبسو كاو صومن صلوتن جمره سيد أنغنا بوق أنا حاد خساس سبعية تنسي قبل عليو مكواننتي على عائلو نعدنا زبرسه ود نغوس أبزلو إلوم نتا دبري كببوا انتخوانا بردية اكزي أبيهر نعو مسانو
ነትኸሳሲኡ ቀተልዎ እዚ ቅዱስ ግና ኣብቲ ገዳም በብሸውዓተ መዓልታት እናጾመ ብዘይካ ገለ ቁሩብ ዓተር ገለ ዘይጥዕም ኮይኑ ነበረ በቲ እዋነቲ ኣራዊት በረኻ ነቶም ገዳም እንስሳኦም እናቐተለ ኣይሸገሮም ኣባ ቅፍርያ ከዓ ናብታ ኣራዊት ቀሪቡ ከም በጊዕ እዝኑ ሒዙ ብገመድ ኣሰሮ 12 ዓመት ጸኒሑ ከዓ ሞተ ቅዱስ ኣባ ቅፍርያ ከዓ መልአክ እግዚአብሔር እናመርሖ ናብ ኢየሩሳሌም ከደ ሓደ መዓልቲ ኣብኡ ዓበይቲ ምስጢራት ረአየ ኣብ ቅዱሳት ቦታታት ተባሪኹ ናብ ሰፈሩ ተመልሰሞ ብሰላም ዓረፈ በረኸቱ ምሳናት ይኹን ንዘለዓለም ዓለም አሜን ሰላም ለአባ ቅፍርያ እንተኮን ክርስቲያናውየ ሃዲጎ አቡሁ መኮንን አረማውየ እስከ መነኮሳት ነበሩ በህዳቱ በጽማውየ አሰረ ከመበግእ ዘአልቦ ምንሳውየ መራእየ ደብር ዘይቀትል አርውየ ሰላም ነአባ ቅፍርያ ዝኾነ ክርስቲያናውየ አቡ ሓዲጉ መኮንን አረማውየ መነኮሳት ክሳብ ዝነብሩ በህድአት ብጽማውየ ከም በጊዕ አሰሮ ዘይብሉ ጥፍአት ምንሳውየ መጓሰ ደብሪ ዝቀትል ዝነበረ አርውየ በዛ ዕለት እዚኣ 484 ነፍሳት ማሕበር ኤስድሮስ ሰማዕትነት ተቀበሉ በረኸቶም ምሳና ይኹን ንዘለዓለም ዓለም አሜን